ነቲ ባርያኻን ህዝብኻ እስራኤልን ናብዛ ቦታ እዚኣ ኣቢሎም ዝምህለልዎ ጸሎት ስምዓዮ። እወ ንስኻ ኣብታ እትነብረላ ዘለኻ ቦታ ኣብ ሰማይ ኮይንካ ስምዓዮ፣ ብዝሰማዕካ እውን ይቕረ በል። ምስማዕ ኣበዩ፣ እቲ ዝገበርካሎም ተኣምራት ከኣ ኣይዘከሩን። ክሳውዶም ደኣ ኣትረሩ። ብዕልወቶም ናብታ ባርነቶም ክምለሱ ሓላቑ ሾሙ። ንስኻ ግና ኣምላኽ ይቕሬታን ሰናይን መሓርን ኢኻ፣ ንኹራ ደንጓይ በዓል ብዙሕ ምሕረት ኢኻ እሞ ኣይሓደግካዮምን። ዎ እግዚኣብሔር፣ በደለይ ዓብዪ እዩ እሞ ስለ ስምካ ኢልካ ይቕረ በለለይ። ዎ እግዚኣብሔር፣ ኣባኻ እውከል ኣለኹ፣ ከቶ ኣይተሕፍረኒ። ስለ ጽድቅኻ ኢልካ ኣናግፈኒ። እዝንኻ ናባይ ኣድንን፣ ቀልጢፍካ ኣናግፈኒ። ጽኑዕ ከውሒ ዕርዲ ምድሓነይ ኩነኒ። ሓጢኣተይ ኣፍለጥኩኻ፣ በደለይ እውን ኣይሰወርኩን። ንእግዚኣብሔር ኣበሳይ ክናዘዘሉ እየ በልኩ። ንስኻ እውን እከይ ሓጢኣተይ ይቕረ በልካለይ። ኣበዛ ህዝብኻ ሓደግካ፣ ንብዘሎ ሓጢኣቶም ከደንካ። ዎ እግዚኣብሔር፣ ሕያዋይን ንይቕሬታ ድልውን ኢኻ። ናባኻ ንዘእውዩ ኩላቶም ከኣ በዓል ዓብዪ ምሕረት ኢኻ። ነፍሰይ ንእግዚኣብሔር ባርኺ፣ ነቲ እተገብረልኪ ሰናይ ኩሉ ከኣ ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ። ከም መጠን ሓጢኣትና ኣይገብረናን፣ ከም መጠን ኣበሳና ድማ ኣይፈድየናን እዩ። ሰማይ ካብ ምድሪ ልዕል ከም ዝብል፣ ከምኡ ምሕረቱ ናብቶም ዝፈርህዎ ይስልጥን። ምብራቕ ካብ ምዕራብ ከም ዝርሕቕ፣ ከምኡ ንኣበሳና ካባና ኣርሓቆ። ዎ እግዚኣብሔር፣ ኣበሳ እንተተቖጻጸርካስ፣ ጎይታየ መን ደው ክብል እዩ? ግናኸ ምእንቲ ክፈርሁኻ ይቕሬታ ምሳኻ ኣሎ። ሽዑ ምጽኡ እሞ ንሓድሕድና ንሟጎት፣ ይብል እግዚኣብሔር። ሓጢኣትኩም ከም ጆኽ እኳ እንተቐሐ፣ ከም በረድ ክጽዕዱ፣ ከም ዝዋውዕ እኳ እንተቐሐ፣ ከም ጻዕዳ ጸምሪ ክኸውን እዩ። ኣነ፣ ኣነ እየ፣ ስለ ርእሰይ ኢለ ገበንካ ዝድምስስ፣ መሊሰ ኸኣ ሓጢኣትካ ኣይዝክርን። ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ኸሎ እውን ጸውዕዎ። ረሲእ መገዱ፣ ዓመፀኛ ኸኣ ሓሳቡ ይሕደግ። ናብ እግዚኣብሔር ይመለስ፣ ንሱ ኸኣ ክምሕሮ እዩ። ኣዝዩ ይቕረ ይብል እዩ እሞ ናብ ኣምላኽና እውን ይመለስ። ድሕሪ እዘን መዓልታት እዚኣተን ምስ ቤት እስራኤል ዝኣትዎ ኺዳንሲ እዚ ደኣ እዩ። ሕገይ ኣብ ውሽጦም ከንብር፣ ኣብ ልቦም ከኣ ክጽሕፎ፣ ኣነ ኣምላኾም ክኸውን እየ፣ ንሳቶም ድማ ህዝበይ ክኾኑ እዮም፣ ይብል እግዚኣብሔር። ኣነ ኣበሳኦም ይቕረ ክብለሎም፣ ሓጢኣቶም ድማ ድሕርዚ ኣይክዝክርን እየ እሞ፣ ካብ ንእሽቶኦም ክሳዕ ዓብይኦም ኩላቶም ክፈልጡኒ እዮም። ስለዚ ነፍሲ ወከፍ ንብጻዩ፣ ነፍሲ ወከፍ እውን ንሓዉ፣ ንእግዚኣብሔር ፍለጦ ኢሎም ድሕርዚ ንሓድሕዶም ኣይኪመሃሩን እዮም፣ ይብል እግዚኣብሔር። ንሕና ካብኡ ዓሊና ኢና እሞ፣ ምሕረትን ይቕረታንሲ ኣብ እግዚኣብሔር ኣምላኽና እዩ። ከማኻ ዝበለ ኣምላኽ ኣበሳ ዝሓድግ፣ ነቲ በደል ካብቶም ተረፍ ርስቱ ዘሕልፍ መን እዩ? ምሕረት እዩ ዝፈቱ እሞ፣ ኩራኡ ንዘለኣለም ኣይዓቁርን። መሊሱ ይርሕርሓልና፣ ንኣበሳና ኣብ ትሕቲ እግሩ ይረግጾ፣ ንኹሉ ሓጢኣቶም ናብ መዓሙቕ ባሕሪ ትድርብዮ። ንሕና ንዝበደሉና ከም ዝሓደግናሎም በደልና ሕደገልና። ሽዑ ጴጥሮስ ቅርብ ኢሉ፣ "ጎይታይ፣ ሓወይ እንተበደለንስ ክንደይ ሳዕ ክሓድገሉ? ክሳዕ ሸውዓተ ዶ?" በሎ። የሱስ በሎ፣ "ክሳዕ 70 ሳዕ ሸውዓተ እምበር፣ ክሳብ ሸውዓተ ሳዕ ኣይብለካን።" ደው ኢልኩም ክትጽልዩ ከለኹም ድማ፣ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም፣ ኣብ ብጻይኩም ገለ እንተ ኣለኩም ሕደጉሉ። ንስኻትኩም እንተ ዘይሓደግኩም ግና፣ እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ። እምነቶም ምስ ረኣየ ድማ፣ ኣታ ሰብኣይ፣ ሓጢኣትካ ተሓዲጉልካ ኣሎ በሎ። ኣይትፍረዱ፣ ኣይክትፍረዱን ኢኹም። ኣይትኾንኑ፣ ኣይክትኩነኑን ድማ ኢኹም። ሕደጉ፣ ክሕደገልኩም እዩ። ስለዚ ብዙሕ ስለ ዘፍቀረት፣ ንኣኣ ብዙሕ ሓጢኣት ተሓዲጉላ እብለካ ኣለኹ። እቲ ሒደት ዝሕደገሉ ኸኣ ሒደት እዩ ዘፍቅር። ንኣኣ ድማ ሓጢኣትኪ ተሓዲጉልኪ በላ። ንርእስኹም ተጠንቀቑ። ሓውኻ እንተ በደለካ ግንሓዮ፣ እንተ ተጣዕሰ ሕደገሉ። ኣብ መዓልቲ ሸውዓተ ሳዕ እንተ በደለካ፣ ተጣዒሰ እናበለ ኸኣ ኣብ መዓልቲ ሸውዓተ ሳዕ ናባኻ እንተ ተመልሰ፣ ሕደገሉ። የሱስ ድማ፣ ኣቦይ ዝገብርዎ ኣይፈልጡን እዮም እሞ፣ በደሎም ሕደገሎም በለ። ክርስቶስ ሓሳረ መከራ ክጸግብ፣ ብሳልሰይቲ መዓልቲ እውን ካብ ምዉታት ክትንስእ፣ ብስሙ ኸኣ ንስሓ ሕድገት ሓጢኣትን ካብ የሩሳሌም ጀሚሩ ኣብ ኩሎም ኣህዛብ ክስበኽ ጽሑፍ እዩ። ሓጢኣቶም ንዝሓደግኩምሎም ይሕደገሎም፣ ንዝሓዝኩምሎም ከኣ ይተሓዘሎም እዩ በሎም። ብእኡ ዚኣምን ዘበለ ብስሙ ሕድገት ሓጢኣት ከም ዚረክብ ኩሎም ነቢያት ይምስክሩሉ ኣለዉ። ብእኡ ብደሙ ምድሓን ማለት ካብቲ ሃብቲ ጸጋኡ ሕድገት ሓጢኣት ኣሎና። ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም፣ ንሓድሕድኩም ተለዋህትን ተደናገጽትን ኮይንኩም ይቕረ ተባሃሃሉ። ንብዘሎ ኣበሳና ይቕረ ኢሉ፣ ብኣበሳኹምን ብዘይ ግዝረት ስጋኹምን መዊትኩም ንዝነበርኩም፣ ንስኻትኩም እውን ምስኡ ህያዋን ገበረኩም። ንሓድሕድኩም እናተጻወርኩም፣ እቲ ሓደ ኣብቲ ሓደ ክሲ እንተ ኣለዎ፣ ይቕረ ተባሃሃሉ። ከምቲ ክርስቶስ ይቕረ ዝበለልኩም፣ ንስኻትኩም እውን ከምኡ ይቕረ በሉ። ከምቲ ሕጊ ኣስታት ኩሉ ብደም እዩ ዚጸሪ፣ ብዘይ ምፍሳስ ደም እውን ይቕሬታ ኣይከውንን እዩ። ደጊም ሓጢኣቶምን ዓመጻኦምን ከቶ ኣይክዝክርን እዩ ይብል። እምበኣርሲ ኣብቲ ናይ እዚ ይቕሬታ እዚ ዘለዎስ፣ ደጊም መስዋእቲ ስለ ሓጢኣት ኣየድልን እዩ። እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ፣ ጐይታ እውን ከተንስኦ እዩ፣ ሓጢኣት ገይሩ እንተኾይኑ እውን ክሕደገሉ እዩ። ሓጢኣትና እንተ ተናዘዝና፣ ንሓጢኣትና ይቕረ ክብለልና፣ ካብ ኩሉ ዓመጻና እውን ከንጽሃና እሙንን ጻድቕን እዩ። ኣቱም ደቀየ፣ ሓጢኣት ምእንቲ ኸይትገብሩ፣ እዚ እጽሕፈልኩም ኣለኹ። ሓደ እኳ ሓጢኣት ዝገበረ እንተሎ፣ ጠበቓ ኣብ ኣቦ ኣሎና። ንሱ የሱስ ክርስቶስ እቲ ጻድቕ እዩ። ንሱ ድማ ብናይ ሓጢኣትና መተዓረቒ እዩ። ብናይ ሓጢኣት ኩላ ዓለም ድማ እዩ እምበር፣ ብናይ ሓጢኣትና ጥራይ ኣይኮነን።